መዝሙር ዳዊት ምዕራፍ 74። ዎ ኣምላኽ፣ ስለምንታይ ንሓዋሩ ደርቤኻና? ንምንታይ ከነድርኻ ኣብ ኣባጊዕ መጓሴኻ ይተክኽ? ነታ ኻብ ጥንቲ ዘጥረኻያ ዓሌት ርስትኻ ክትከውን እተበጆኻያ ማሕበር፣ ነታ ዝሓደርካያ ከረን ጽዮን ዘክር። ኣእጋርካ ናብታ ናይ ዘለኣለም ዑና ኣልዕል። እቲ ጸላኢ ኣብ መቕደስ ንኹሉ ኣበላሽይዎ ኣሎ። ተጻረርትኻ ኣብ ማእከል ማሕበርካ ጨዲሮም፣ ንምልክቶም ምልክት ገይሮም ኣቖምዎ። ከምቶም ማሕጸ ኣብ ብርቱዕ ዱር ዘልዕሉ ሰብ ይመስሉ። ንብዘሎ ቅርጺ ህንጻታቱ ብማሕጸን ብሞደሻን ገይሮም ኣድቂቖምዎ። ንመቕደስካ ብሓዊ ኣንዲዶምዋ፣ ንማሕደር ስምካ ክሳዕ መሰረታ ኣርኪሶምዋ እዮም። ብልቦም፣ "ሓቢርና ነጥፍኣዮም" በሉ። ንኹለን ኣብታ ሃገር ዘለዋ ኣባይቲ ማሕበር ኣምላኽ ኣንዲዶምወን። ምልክትና ኣይንርእን፣ ነቢዩ የሎን፣ ክሳዕ መኣስ ምዃኑ ዚፈልጥ የብልናን። ዎ ኣምላኽ፣ እቲ ተጻራሪ ክሳዕ መኣስ ኪጸርፍ? ጸላእስ ንሓዋሩ ስምካ ኺንዕቕ እዩ? ስለምንታይ ኢድካ ነታ የማነይትኻ ንድሕሪት እትመልሳ? ካብ ትሽትሽካ ኣውጺእካ ኣጥፍኣዮም። ግናኸ እቲ ኣብ ማእከል ምድሪ ግብርታት ምድሓን ዚገብር ዘሎ ኣምላኽ ካብ ጥንቲ ንጉሰይ እዩ። ንስኻ ንባሕሪ ብሓይልኻ መቐልካዮ፣ ኣራእስ ገበላት ኣብ ማያት ጨፍለቕካ። ኣርእስቲ ሌዋታን ቀጥቂጥካ፣ ነቶም ኣብ በረኻ ዚነብሩ ምግቢ ክኾኖም ሃብካዮም። ዓይኒ ማያትን ምንጭን ኣፈልፈልካ፣ ነቲ ኹሉ ግዜ ዝውሕዝ ርባታት ኣንቀጽካዮ። መዓልቲ ናትካ እያ፣ ለይቲ እውን ናትካ እያ። ንብርሃንን ጸሓይን ገበርካየን። ንብዘሎ ወሰናት ምድሪ ንስኻ ኣጽናዕካዮ። ንሓጋይን ክረምትን ፈጠርካዮም። ጸላኢ ንእግዚኣብሔር ከም ዝጸርፎ፣ ዓሻ ህዝቢ እውን ንስምካ ከም ዝነዓቖ ዘክር። ነፍሲ ባሮትኻ ንኣራዊት ኣይትሃብ፣ ህይወት መሳኺንካ ንሓዋሩ ኣይትረስዕ። እቲ ዝጸልመተ ቦታታት ምድሪ ብማሕደር ግፍዒ መሊኡ ኣሎ እሞ፣ ኪዳንካ ጠምት። እቲ ጥቑዕ ሓፊሩ ኣይመለስ፣ መስኪንን ድኻን ስምካ ይባርኹ። ዎ ኣምላኽ ተንስእ፣ ነገርካ ግበር። ዓሻ ጽርፍ ከም ዚውዕለካ ዘክር። ድምጺ ተጻረርትኻ ኣይትረስዕ። ጭድርታ እቶም ዓለውትኻ ኩሉ ግዜ ይለዓል ኣሎ።